سلام زخبركم تخاتلتنا كم يتسألكم امباركس نايز ساعة زينا حزلكم مسألهو مجمرتا جن رئيس زينا كانت إرترا أود الروبوتكس عالم ورك ميدالية تعويتا قبسي أمد قاعد حماس إسرائيل أتنقى تاني راديا أب إثيوبيا زركبوا سدتنياتات حسوسنا يمك بحاجز كم زاد اليوم ود مك بعلم أبليتون كالوتن زبل زيناتات هنا مسيناكم لنا سناي مكتتال بريزيدنت بانك لمعات أفريقيا زدنقة رئيس مركزها إرترا أبز حلفة ورحي بريزيدنت بانك لمعات أفريقيا أكينو يمي أدسينا ناب إرترا عودتا كايدو نيرو أتي نبوزح معالتات زغط على عودت مجمرة جزي حدا بريزيدنت بانك لمعات أفريقيا بوغ ناب إرترا خجيش أمونغو بانك لمعات أفريقيا إرترا نزلو شركنات نمحيال زعلمو خينو نعبيتي تهاجر نمدقافن قبل عليو نمقمات زعلميو أبز غط على عمتات زيادة زلاق من قد لمعات مفتارون أدسينا أما قشو مس بريزيدنت إساياس أفوركي أفرايزر رب أكيدو مسكالوت تخطاتلتي لعلوت سبسلطان تراخيبهم أفستفل عليه كبابتات تاجر فاحيلهم أبزركبو استفل عليه بروجكتات لمعتون عدوت أكيدهم أبوان عدوت من دحر عدوت من كابستوهبو بركت زبالو عين زمارخ مجلس إتاتن لبونا زهبو تعزبتن حلف بنك لمعت أفريقيا أب إرترا بلوز مبزح أكيدا بناي ممعبال نحن نممانو زيت أقم صنعتن رئيس مركزان حزب إرترا أزي تمسيت أمتي أسعبون أبزز الرأيني قال نجارات دما يجر من بمبال اتزبلت أغفال بحدا على الواي درجة بعل سلطان حبرات هاجرات أب إرترا بلشونا 0 تيو تباهيلو مستنجرنيو قبل قليتوا ننوح وان بعبيت مرخو وزهان عالمنا بزعبا إرترا زهبوه قالو تاوسئلي حيال مالسي زغرب آدسينا بفلاي دما بزعبا بلشونا أزيو مسات تقوين رخيبوه ناي آدسينا مجلسي مستناي مرخو بزهان استسعر الرخو كرلو جنكا تعزلتي آدسينا ترايا يكونن نمجمر حدا فولينت بي بزعبا تحلافي بانك لمعات أفريقيا بزعبا بلشونا زهبو رئيتو أبرأستي مستي بزعبا إرترا زغرب قالو تاوسئلي أزيو زتصارر سئل مخانو بفتصوم نستطرعي استفلي مجلس يكونن يقداس مستي أبز حلف عمتات بخالو تاب تهاجر زنبرو ويزسرحو كورات أهجراوين دمتات زقبرو تعزبتي بقرباي مساسلو نعبنت نباريت التحباباريت سبقاو حجز حبرات هاجراتن كمون توكالي تهاجر بروجرام لمعت حبرات هاجراتن UNDP أب إرتران حيال عمتات زقلقلت كريستين إيموتيني نبيبس أبزهابو تمجلتي واقا جنزبن تحتات النتنا بإرترا تفلتيخا قرب إنفست جبر بزوح دما تركب أبكال أجات عمدما أبز جزيزي مس أفريقيا توداي استوهلا نايتليان مدب تلفزيون أبزهابو مجلس وسيخا أبزهاجر أب إرترا مخانيو نريو زلنا تبق نجر أنا دما 5 كرولو زخل أبزهاجر زلو نفس وكف $1 واقالو زتحت درجة بالشونار إناينا بروجكت أب نجمر الأوان ديجان تخوينو جلا مجبن هس أنا زعدل تخوينو عصو مدهانيت زعدل تخوينو بتجنزب انتي تخاف لو يزخون كابتوم نجرات أب دجاتات كشيت أيتر إيوانيخم بزخنا من جدي تزاويرو أيتر إيوانيخم كتبل توسيخا بتمساسالي كرم حيالو عمتات أب إرترا نباريتات تحباباريت سبقا حجز حبرات هاجراتن وكيل هاجر UNDP كوينا زقلقلت سوزان ناموندو نغونجد مس بروجكتات بمتأسسار إرترا أب أهجر كابزلوا زبلت أوديت استقبر الله سرحات اللوا كتبل قليزام بزيكازي بزحو زلوا ملك أسوات كوربوريشنات تكالات بزعب حافش أو يسفح بالشون زي مهلاو مسكرنت كوبون كلو أب إرترا استوافرو بزحات كم عربوين هاجرات ركبوم نايوز أخبانياتات لعلوتا كيت تسرح زفلت ويون أين ورا من قبلو الرجاجيز أمالو قطعوا تمكرو ويقدايت بالشونا كمون كم زعينة كايدا بمنجست إرترا خمزة صور زغوت صارن وعلات بغصبت مكورات مالت مخانون وسيخهم يحبرو نزيادة نصورنتن أجد داسا دحرابايتا عودة صحفن كابنات النت إرترا أتحزو مكلخالن مكلاسن بالشونا كمون من رجاجات فرداوي حلاف النتاون تحتات النتن التقاقمات سجاتات أجد دستي مدايات تخرت هاجر كم زنبرون مفلات يدلي إرترا لعلميتن إسران أهجراو سندات فريما ويتسأمبرا بزحات كابزو مؤلات ببزح دنجاجتات حويسو أو وشتتي كرم حيالو عمتات استندفة سيفيلاون كزعتاون حقتات هاجرنا فوليا قلبوي وهبم كمون سأل بالشونا أبكن دمتأتاون من على هزبن تكالاتن كتسال زعرتات تخيدو هزبي نوددر قبو شللتنت أب هزبو حلافنتن سنت حتاتنتن بوتان أم مخلاق نقح كويني قتصلالهم كابز حليفو نتي 0 تسعوارنت بالبوليسي أب بالشونا تكبراو بمقبر إرترا بأواج قطري 85 شنجاتم 296 بلا بالشونان زي قبو أتقاقمات
ጸጋታት ህዝብ ንምጽራይ ስልጣን ዘሎ ፍሉይ ቤት ፍርዲ ኣዳልያ ኣዋጅ ቁጽሪ 175/1996 ውን ኣተኣታትያ 2014 ብዛዕባ ጸረ ዘይሕጋዊ ምስግጋር ገንዘብ ዝምልከት ኮይኑ ኣብ 2018 ብኣዋጅ ቁጽሪ 181/2018 ዝተመሓየሸን እዩ። ብፍላይ ኣብ ጸብጻባት ፖሊስ ምምኻር ዘይወግዓዊ ቃለ መጠይቃትን ዝተመዝገበ ክስታት ብልሽውና ኣብ ዝተነዋሐ ግዜ ዝተመርኮሰ ብደረጃ ሃገር ዝተገብረ መጽናዕቲ ብዛዕባ ብልሽውና ከባቢ ብተነጻጻሪ ኣዘራርባ ውሑዳት ልዕሊ 93 ሚእታዊት ካብ ጉዳያት ተኸሲሶም ተቐጺዖም ከምኡን ተባላሸወ ጸጋታት መንግስትን ብሕማቕ ዝተረኽበን ንምምላስ ግዴታ ተገይሩሎምን። ጋንታ ኤርትራ ኣብ ውድድር ሮቦቲክስ ዓለም ወርቂ ሜዳልያ ተዓዊታ። 5 ኣብ ካናዳ ዝነብሩ ተምሃሮ ንኤርትራ ወኪሎም ኣብ ዝተሳተፈ ውድድር ሮቦቲክስ ወርቂ ሜዳልያ ተዓዊቶም። እቶም ካብ ከተማ ካልጋሪ ዝመጹ ተምሃሮ ኣብቲ ኣብ ሲንጋፖር ካብ 7 ክሳብ 10 ጥቅምቲ ዝተኻየደ ውድድር ግሎባል ቻሌንጅ ሮቦቲክስ ብምስታፍዮም ስም ኤርትራ ጸዊዖም ዘለዉ። ኣብ ምድብ ፈርስት ግሎባል ዊኒንግ ኣላያንስ ወርቂ ሜዳልያ ዝተዓወተት ጋንታታት ተስፋ ንስደተኛታት ዝወከለት ህዝባዊት ሪፓብሊክ ቻይና፣ ቪየትናምን ኤርትራን ምዃነን መርበብ ሓበሬታ ነቲ ውድድር ዘዳሉ ትካል ፈርስት ግሎባል ይሕብር። ኣርጀንቲና፣ ሃንጋሪ፣ እስራኤልን አንጎላን ብሩር ክወስዳን ከለዋ ካዛክስታን፣ ቦሊቪያ፣ ታይላንድን ሞንቴኔግሮን ድማ ነሓስ ተዋሂበን። ኣብ ካልእ ምድባት ወርቂ ዝወሰዳ ሃገራት ኣፍሪቃ ድማ ዩጋንዳ፣ ቱኒዝያን፣ ናይጀርያን ኮይነን ኣለዋ። ዩጋንዳ ኣብ ናይ ደቂ ኣንስትዮ ስቱም ኣዋርድ ካልይቲ ኮይና። ብዙሓት ኤርትራውያን ብዓወት ናይቶም ኣብ ካናዳ ዝተወልዱ ተምሃሮ ዝተሰምዖም ሓጎስ ይገልጹ ኣለዉ። ቅድሚ ሕጂ እውን ሻኖን ኦግባኒ ዝተባህለ ኤርትራዊ ካናዳዊ ብምንሽርታት በረድ ንኤርትራ ብምውካል ኣብቲ ኣብ ደቡብ ኮርያ ዝተኻየደ ውድድር ኦሎምፒክስ 2018 ተሳቲፉ ምንባሩ ይዝከር። ሚኒስትር ዜና ኤርትራ የማነ ገብረ መስቀል ክብሪ ነዞም ብሉጻት ተዓወቲ ብምባል ነቶም ካብ ካናዳ ብዝመጹ ተምሃሮ ዝቆመት ጋንታ ኤርትራ ዘለዎ ናዕዳ ብመንገዲ ኤክስ ትዊተር ገሊጹ። ቅድሚ ናብቲ ውድድር ምእታዎም ንኤርትራ ምውካሎም ሕጉሳት ምዃኖምን ብዛዕባ ሮቦታዊ ቴክኖሎጂ ዘለዎም ፍልጠት ንምዕማቕ ድሌት ከም ዘለዎምን ገሊጾም ነይሮም። ጋንታ ኤርትራ ብ5 ተምሃሮን 2 ኣለይትን ዝቆመት እያ። ምስ ሃገራዊት ሕብረት ናሽናል ኣላያንስ ክንሰርሕን ብዛዕባ ሃይድሮጅን ሆራይዘንስ ዝያዳ ክንፈልጥን ተስፋ ንገብር ክብሉ ኣብ መርበብ ሓበሬታ ተወዳቢ ትካል ኣብ ዝሃቦ መብርሂ ተዛሪቦም ነይሮም። ብዓሰርተታት ኣሽሓት ዝቁጸሩ ኤርትራዊ መወቀል ዘለዎም ሰባት ኣብ ዝተፈላለየ ከባቢታት ካናዳ ከም ዝነብሩ ጸብጻባት ይገልጹ ኣለዉ። ግብፂ ቅድሚ መጥቃዕቲ ሓማስ ንእስራኤል ኣጠንቂቓታ ነይራ ድያ? ግብፂ ንእስራኤል ሓማስ መጥቃዕቲ ቅድሚ ምፍጻሙ ኣጠንቂቓታ ከም ዝነበረት ኣቦ ወንበር ፓነል ኮንግረስ ኣሜሪካ ገሊጹ። እቲ ኣቦ ወንበር ከም ዝሓበሮ ሓማስ ዶብ ጢሒሱ ሓደገኛ መጥቃዕቲ ከይፈጸመ ቅድሚ 3 መዓልቲ ካብ ግብፂ መጠንቀቕታ በፂሕዋ ነይሩ ኢሉ ሓላፊ ኮሚቴ ጉዳያት ወጻኢ ባይቶ ወከልቲ ህዝቢ ማይክል ሞከል ብዛዕባ እቲ ዝተባህለ መጠንቀቕታ ንጋዜጠኛታት ተዛሪቡሎ። ቀዳማይ ሚኒስትር እስራኤል ቤንያሚን ናታንያሁ ግን ነቲ ጸብጻባት ፍጹም ሓሶት ክብል ይነጽጎ። ኣገልግሎት ስለያ እስራኤል ነቲ ብፍልስጤማውያን ዕጡቃት ዝተፈጸመ ከቢድ መጥቃዕቲ ኣቐዲሙ ምክልኻል ብዘይምኽኣሉ ኣብ ትሕቲ ክትትል ይርከብ። ማኮል ትማል ረቡዕ ንኣባላት ባይቶ ብዛዕባ ቅልውላው ማእከላይ ምብራቕ ኣብ ዕፁብ መብርሂ ድሕሪ ምቕራቡ ንጋዜጠኛታት ኣብ ዝሃቦ መግለጺ ግብፂ ንእስራኤላውያን ቅድሚ 3 መዓልትታት ከም ዘጠንቀቐታ ንፈልጥ ኢና ከም ዝበለ ማዕከን ዜና ኤኤፍፒ ሓቢሩ። ብዙሕ ናብ ዝርዝራቱ ክኣቱ ኣይደልን ግን መጠንቀቕታ ተዋሂቡ ነይሩ ክብል እቲ ሪፓብሊካን ወሲኹ ገሊጹ። ሓደ በዓል ስልጣን ስለያ ግብፂ ድማ ንማዕከን ዜና ኣሶሲየትድ ፕረስ ኣብዚ ሰሙን ኣብ ዝሃቦ ሓበሬታ ካይሮ ብተደጋጋሚ ንእስራኤላውያን ካብ ቃዛ ዓቢ ነገር ይውጠን ከም ዘሎ ኣጠንቂቓ መንባራ ተዛሪቡሎ። ሓደገኛ ኩነታት ይመጽእ ከም ዘሎ ኣብ ቀረባ እዋን ከም ዝኸውን ኣጠንቂቕናዮም ነርና። ነቲ ንኸምዚ ዝበለ መጠንቀቕታ ግና ኣነኣኢሶሞ ይብል እቲ ስሙ ክግለጽ ዘይደለየ በዓል ስልጣን ወሲኹ። ሰበስልጣን እስራኤል ነቲ ካብ ቃዛ ዝመጽእ ስጋት ኣቕሊሎም ብምርኣይ ኣብ ክንድኡ ኣብ ምዕረባዊ ገማግም ባሕሪ ከም ዘተኮሩ ገሊጹ። ጸብጻብ ፋይናንሻል ታይምስ ነቲ ጉዳይ ዝፈልጡ 2 ስሞም ዘይተዘርግሐ ሰበስልጣን ብምጥቃስ ከም ዝሓበሮ ፍሉይ መጥቃዕቲ ክፍጸም ከም ዝኽእል ዘመልክት ብቑዕ ስለያዊ ሓበሬታ ኣይነበረን። ቀዳማይ ሚኒስትር ናታንያሁ ግን ትማል ረቡዕ እስራኤል ብዛዕባ እቲ ሓደገኛ ወራር ሓማስ ኣቐዲማ ፍሉይ መጠንቀቕታ ከም ዝረኸበት ዝገልጽ ዝኾነ ይኹን ሓሳብ ፍጹም ስኑዕ ዜና ክብል ገሊጽዎ። ግብፂ መብዛሕትኡ ግዜ ኣብ መንጎ እስራኤልን ሓማስን ከም መንጎኛ ኮይና ከም እተገልግል ይፍለጥ። ኣብ ዝሓለፈ ቀዳም ልዕሊ 1500 ዕጡቃት ብሓጹር ቃዛ ኣቢሎም ዝተዋደደ ናይ መሬት ኣየርን ባሕርን መጥቃዕቲ ከም ዝፈጸሙ ይዝከር። ኣብ እስራኤል ብሰንኪ
መጥቃዕቲ ሓማስ ዝሞቱ ሰባት 1200 ክበጽሑ ከለው ኣብ ጋዛ ድማ ልዕሊ 1000 ሰባት ብደብዳብ ነፈርቲ እስራኤል ተቐቲሎም ኣለው። ሓማስ ነቲ ፕሬዝደንት ኣሜሪካ ጆ ባይደን ብሶሊስ ኣብ ዝሃቦ መግለጺ እስራኤል ነቲ መጥቃዕቲ ምላሽ ክትህብ ግዴታ ኣለዋ ንዝበሎ ብምኹናን ተግባር ክፍኣት ክብል ገሊጹ ኣሎ። እቲ ፍልስጤማዊ ጉጅለ ዘረባ ባይደን ዘጓህር ኣብ ምድረ በዳ ጋዛ ንዘሎ ወጥሪ ንምዕራግ ዝዓለመን ምዃኑ ሓቢሩ። ኣሜሪካ ድሕሪ መጥቃዕቲ ሓማስ ሓንቲ መርከብ ጽዕነት ነፈርቲ መራኸቢ ውግእን ጀትን ናብ ምብራቓዊ ማእከላይ ባሕሪ ተጸግዕ ምህላዋ ንእስራኤል እውን ተወሳኺ መሳርሒታትን ተተኮስትን ከም እትህባ ከም ዘፍለጠት ይዝከር። ፕሮግራም መግቢ ዓለም ናብ ኢትዮጵያ ዝርከቡ ስደተኛታት ህጹጽ ናይ መግቢ ሓገዝ ሓቲቱ። ኢትዮጵያ መብዛሕትኦም ካብ ሶማልያ፣ ደቡብ ሱዳንን ኤርትራን ዝመጹ 850,000 ስደተኛታት ዝነብሩላ ኮይና ኣብ ዝሓለፉ 6 ኣዋርሕ ድማ ካብ ሱዳን ዝመጹ ኣስታት 35,000 ስደተኛታት ህጹጽ ናይ መግቢ ሓገዝ ከም ዘድልዮም ውድብ መግቢ ዓለም ሓቲቱ። ኣብ 7 ክልላት እቲ ሃገር ምክፍፋል መግቢ ከም ዝጅመርን ተጠቀምቲ ከም ጥራምረ፣ ዘይቲ፣ ኣትክልትን ጨውን ዝበሉ ሓገዛት ክወሃቦም ምዃኑን ፕሮግራም መግቢ ዓለም የመልክት። ንገሊኦም ከዓ ክፋል ናይቲ ዝግብኦም ሰብኣዊ ሓገዝ ብጥረ ገንዘብ ክወሃቦም እዩ። እቲ ሓገዝ ንተጠቀምቲ ክውዕል ንምግባር እተን ኣብ ማዓስከራት ስደተኛታት ዝርከባ 24 መኽዘናት መግቢ ብፕሮግራም መግቢ ዓለም ክመሓድራ ዝግበር ኮይኑ ሓበሬታ ተጠቀምቲ ድማ ብዘመናዊ መንገዲ ቁፅፅር ክግበረሉ እዩ። ንስደተኛታት ጥራይ ሓገዝ ክህብ ጀሚሩ ዘሎ ፕሮግራም መግቢ ዓለም ሓገዝ መግብን ዘድልዮም ሚልዮናት ኢትዮጵያውያን እውን ደገፍ መሃብ ክጅምር ዘኽእሎ ስርዓት ኣብ መስርሕ ፈተነን ምትግባርን ከም ዘሎ ኣመልኪቱ። ልክዕ ከምኡ ኣብ ኢትዮጵያ ዘቕርቦ ዝነበረ ሰብኣዊ ረድኤት ደው ኣቢሉ ወጸንሐ ኣሜሪካዊ ትካል USAID እውን ስደተኛታት ዝግበር ሓገዝ ዳግማይ ክጅምር ከም ዝወሰነ ኣብ ዝሓለፈ ሰሙን ከም ዘፍለጠ ይዝከር። USAID ነቲ ረድኤት ክቐጽሎ ዝወሰነሉ ምኽንያት መንግስቲ ኢትዮጵያን መሻርክቱን ኣብ ኣሰራርሓ ቀረብ ረድኤት መግቢ ንስደተኛታት ለውጢ ስለ ዝገበሩ ከም ዝኾነ ብምሕባር መንግስቲ ኢትዮጵያ እቲ ረድኤት ስደተኛታት ናይ ምጉዓዝ ምኽዛንን መከፋፈልን ዕዮ ንኻልኦት መሻርክቲ ኣሕሊፉ ብምሃብ እዩ ክብል ኣረድዩ። ኣብ ኢትዮጵያ ብሰንኪ ቀጻሊ ድርቂ ኩናትን ግጭትን ኣብ ሓደጋ ዝርከቡ ኣስታት 20 ሚልዮን ሰባት ሓገዝ መግቢ ከም ዘድልዮም መረዳእታታት ትካላት ሕቡራት ሃገራት የመልክቱ። ኣብታ ንኣስታት 2 ዓመት ብኹናት ዝተሃስየት ትግራይ ድማ ምቁራጽ እቲ ረድኤት ስዒቡ ልዕሊ 1400 ብጥሜት ከም ዝሞቱ ክልላዊ ሓለፍቲ ንቢቢሲ ምግላጾም ዝዝከር ኮይኑ ልዕሊ 1 ሚልዮን ዝተመዛበሉ ሰባት ድማ ኣብ ኣዝዩ ዝኸፍአ ኩነታት ከም ዝርከቡ ጸብጻባት ይሕብሩ ኣለዉ። እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ፍጸም። ሓደሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም